ላዕለዋይ ቤት ፍርዲ ኬንያ ማእከል ውሸባ ኢቦላ ንኣሜሪካውያን ከልኪሉ። ለበዳ ሕማም ኢቦላ ኣብ ሃገራት ዞባ ዓበይቲ ቀላያትን ምብራቕ ኣፍሪቃን ኣሰካፊ እናኾነ ኣብ ዝመጻሉ ዘሎ እዋን፣ ላዕለዋይ ቤት ፍርዲ ኬንያ ነቲ ሎሚ ስርሑ ክጅምር ተሓሲቡ ዝነበረ ንኣሜሪካውያን ዘገልግል መወሸቢ ማእከል ኢቦላ ደው ኣቢልዎ ኣሎ። እቲ ናይሮቢ ዝመደበሩ ላዕለዋይ ቤት ፍርዲ ኬንያ ነቲ ምስ ኣሜሪካ ዝተኣሳሰር መወሸብን መሐከምን ማእከል ኢቦላ ንምቋምን ስርሑ ንምጅማርን ዝተሓስበ መደብ ንግዚኡ ደው ክብል ትእዛዝ ኣውጺኡ ኣሎ። ዳኛ ፓትሪሳ ኒያውኔዲ 28 ግንቦት ኣብ ዝሃበቶ ውሳነ፣ እቲ ጉዳይ ህጹጽ ምዃኑ ከተረጋግጽ እንከላ፣ ተወሳኺ መስርሕ ፍርዲ ክሳብ ዝካየድ ከምዚ ዓይነት መሳለጥያ ንምቋም ወይ ንምምራሕ ዝኾነ ይኹን መደብ ደው ዝብል ዓጋቲ ትእዛዝ የሕሊፋ እያ ዘላ። ቤት ፍርዲ ዘሕለፎ ውሳነ ብፍሉይ ንመንግስታዊ ትካላትን ሰበስልጣን ኬንያን ምስ ኢቦላ ዝተኣሳሰር ውሸባ ሕክምናን ዝምልከት ዝኾነ ይኹን ምስ ኣሜሪካን ካልኦት ሃገራት ወጻኢን ዝግበር መስርሓት ዝገትእ እዩ። ብተወሳኺ እታ ዳኛ ብመሰረት እቲ ምስ ኣሜሪካ ክግበር ዝጸንሐ ምድላዋት ምስዚ ጉዳይ ብዝተኣሳሰር ሰበስልጣን ወይ ድማ ንኢቦላ ዝተቓልዑ ወይ ዝተለኽፉ ሰባት ናብ ኬንያ ከይኣትዉ ከልኪላ ኣላ። እቲ ጻውዒት ብኢንስቲትዩት ሲቪላዊ መሰላት ዝቐረበ ኮይኑ፣ እቲ እማመ ብዘይ ብቑዕ መከላኸሊ ትግባርኡ እንተቐጺሉ ኣብ ልዕሊ ህይወት ኬንያውያን ሓደጋ ዘውርድ ምዃኑ እዩ ዝምጉት። እቲ ቤት ፍርዲ እቲ ጉዳይ ኣብ ምጉት እናሃለወ ህዝባዊ ረብሓ ብምቕዳም ግዝያዊ ትእዛዝ ምሃብ ምኽኑይ ምዃኑ ሓቢሩ ኣሎ። ብመሰረት እቲ ውሳነ፣ እቶም ተማጎትቲ ኣብ ውሽጢ 24 ሰዓታት ወግዓዊ ሰነድ ክሲ ከቕርቡ እዮም። እቶም ተኸሰስቲ ድማ መልሲ ክህቡ 48 ሰዓታት ክህልዎም እዩ። እቲ ጉዳይ ዝመጽእ 2 ሰነ ዳግማይ ክረአ እዩ። እዚ ትእዛዝ ኣብ ኬንያ ኣብቲ ዞባ ንኢቦላ ከቃልዑ ዝኽእሉ ኣሜሪካውያን ዜጋታት ዝዓለመ ብኣሜሪካ ዝመሓደር መሳለጥያ ባዮ ኣይሶሌሽን ኣብ ኬንያ ክህነጽ ተወጢኑ ከም ዘሎ ዝብል ጸብጻባት ድሕሪ ምውጽኡ እዩ ህዝባዊ ቁጥዐ እናዓበየ ክመጽእ ዝጸንሐ። ላዕለዋይ ልኡኽ ዩኔስኮ ናብ ኤርትራ ምብጻሕ ብምግባር ምስ ላዕለዎት ሰብ መዚ እታ ሃገር ከም ዘተየ ተገሊጹ። ልኡኽ ውድብ ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ወይ ዩኔስኮ ትማሊ 28 ግንቦት እዩ ምስ ላዕለዎት ሰብ መዚ ኤርትራ ኣብ ክልተኣዊ ምትሕግጋዝን ሓበራዊ ኣገዳስነት ኣብ ዘለዎም ጉዳያትን ዘተ ኣካይዱ ዘሎ። እቲ ብተሓጋጋዚ ዋና ዳይሬክተር ናይቲ ውድብ መሓመድ ኣልፈርንዋኒ ዝተመርሐን ዳይሬክተር ናይቲ ውድብ ኣብ ዞባ ምብራቕ ኣፍሪቃ ሉዊስ ሃክስትወዝን እትርከቦን ልኡኽ፣ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕን ሚኒስተር ዜና ኤርትራ የማነ ገብረመስቀልን ሚኒስተር ትምህርቲ ሓሊማ መሓመድን ተቐቢሎም ከም ዘዘራረብዎ ተሓቢሩ። ከምኡ እውን ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዝገበሮ ርክብ ምስ ዩኔስኮ ኣብ ጽላታት ትምህርቲ፣ ሰነዳን ምዝገባን፣ ሃብታም ታሪኻውን ረቂቕን ውርሻታት ኤርትራ፣ ከምኡ እውን ኣብ ምልውዋጥ ተመክሮ ዲጂታላዊ ስነ ፍልጠትን ሰብ ሰርሖ ብልሕን ኣብ ትምህርትን ሓበሬታን ዘተኮረ ዝርርብ ከም ዘካየዱ እውን ተሓቢሩ ኣሎ። እቲ ናይ ዩኔስኮ ልኡኽ ኣብ ኤርትራ ኣብ ዝጸንሓሉ እዋን ብርክት ዝበለ ርክባት ብምግባር ዝርርባት ክገብር ምዃኑ ተገሊጹ ዘሎ ኮይኑ፣ ኣብቲ ክሳብ ሕጂ ተገይሩ ዘሎ ኣወሃሃዲት ትካላት ውድብ ሕቡራት ሃገራት ኣብ ኤርትራ ናህላ ቫልደስ ዝተሳተፈቶ ርክባት ንዝጸንሐ ምትሕብባር ምስ ግዜ ንምስፋሕን ንምድንፋዕን ሰፊሕ ምርድዳእ ተገይሩ ኣሎ። ከም ዝፍለጥ ዩኔስኮ ኣብ ባህሊ፣ ትምህርቲ፣ ስነ ፍልጠትን ዘተኮረ ጨንፈር ውድብ ሕቡራት ሃገራት ኮይኑ፣ ምስቲ ዝዓየሉ ዓውድታት ማለት ትምህርቲ፣ ስነ ፍልጠትን ባህልን ምስ ታሪኽ ብዝተሓሓዝ ብደረጃ ዓለም ዝተፈላለየ ቦታታትን ህንጻታትን ኣብ መዝገቡ ኣስፊሩ ይፈልጥ እዩ። ኣብ ኤርትራ እውን ኣብ ኣስመራ ምስ ታሪኻዊ ድሕረ ባይትኡ ብዝተሓሓዝ ኣብ መዝገባቱ ዘስፈሮ ህንጻታት ከም ዘሎ ይፍለጥ። ግብጺ ምስ ደቡብ ሱዳን ብምስምማዕ ብሕቡእ ኣብ መሬት ደቡብ ሱዳን ግን ከኣ ኣብ ከባቢ ዶባት ኢትዮጵያ ደኲናቶ ዝጸንሐት ወተሃደራዊ መዓስከር ብደቡብ ሱዳን ክትኣልዮ ውሳነ ተወሲዱ ምህላዉ ተገሊጹ። እታ ብጉዳይ ፈለግ ኣባይ ምስ ኢትዮጵያ ንነዊሕ እዋን ኣብ ዲፕሎማስያዊ ወጥሪ ዝጸንሐት ግብጺ፣ ምስ ደቡብ ሱዳን ብምስምማዕ እያ ካብ ናይ ኢትዮጵያ ዶባት ርሑቕ ኣብ ዘይኮነ ፓጆክ ዝበሃል ከባቢ ደቡብ ሱዳን ወተሃደራዊ መዓስከር ዝጸንሓ። ይኹን እምበር ኣብዚ እዋን ዲፕሎማስያዊ ርክባት ከምኡ ድማ ጂኦፖለቲካዊ ርክባት እንዳተለወጠ ኣብ ዝመጻሉ ዘሎ ግዜ፣ ደቡብ ሱዳን ግብጺ ወተሃደራዊ መዓስከራ ንኽትዓጹ እያ ወሲናትላ ዘላ። ሓደ ናይ ግብጺ በዓል ስልጣን ኣብ ዝሃቦ መግለጺ ድማ፣ እቲ ወተሃደራዊ መዓስከር ከም ተራ ወተሃደራዊ መዓስከር እዩ ኢልካ ክትገልጾ ከም ዘይትኽእል ክገልጽ እንከሎ፣ ወተሃደራዊ ታዕሊም ዝግበረሉ፣ ምዕቡል ስለያዊ ስርሒታት ከምኡ ድማ ሎጂስቲካዊ ምትሕብባር ዝግበረሉ፣ ኣስታት 260 ዝበጽሑ፣ መብዛሕትኦም ኣብ ቴክኒካዊ መዳይ ዝነጥፉ ኣባላት ዝነበርዎ መዓስከር ከም ዝነበረ ሓቢሩ። እቲ ወተሃደራዊ መዓስከር ከኣ ንግብጺ ኣብቲ ዞባ ዘለዋ ጽልዋ ንምዕባይ ክትጥቀመሉ ዝጸንሐት ምዃኑ እዩ ዝግለጽ ዘሎ። ሕጂ ግን ደቡብ ሱዳን ግብጺ ነዚ መዓስከር ንኽትዓጽዎ እያ ትእዛዝ ኣመሓላሊፋ ዘላ። እቲ ምኽንያት ድማ ብወገን ግብጺ ሓደ ሽሙ ክግለጽ ዘይደለየ በዓል ስልጣን ኣብ ዝሃቦ መግለጺ ንነዊሕ እዋን ክእለም ዝጸንሐ ጉዳይ እዩ ክብሎ እንከሎ፣ ብስትራቴጂካዊ ከምኡ ድማ ናይ ውሽጢ ሃገር ኩነታት ዝተጸልወ ክኸውን ከም ዝኽእል እውን ሓቢሩ። ከም ዝፍለጥ ደቡብ ሱዳን ምስ ኢትዮጵያ ጽቡቕ ዝኾነ ርክባት ዘለዋ ኮይኑ፣ ኣብ ዝተፈላለየ መዳያት ድማ ምስ ኢትዮጵያ ምትሕብባር ከም ዘለዋ ይሕበር። ብፍላይ ከኣ ኣብዚ እዋን ኣብ ሱዳን ኲናት ሕድሕድ ኣብ ዘለወሉ ግዜ፣ ደቡብ ሱዳን እቲ ንወጻኢ ንሰደድ እትቕርቦ ዝነበረት ነዳዲኣ ብመንገዲ ፖርት ሱዳን ናይ ምስዳድ ዓቕማ እንዳተደረተ ይመጽእ ኣብ ዘለወሉ ግዜ፣ ብወገን ኢትዮጵያ ኣቢላ ንናይ ወጻኢ ዕዳጋታት ንኽትቅርቦ ሓሳባት ኣለዋ ይበሃል ኣብ ዘለወሉ ግዜ እያ ነዚ ናይታ ቀንዲ መቐናቕንቲ ኢትዮጵያ ዝኾነት ግብጺ ወተሃደራዊ መዓስከር ኣብ መሬታ ክዕጾ ውሳነ ወሲዳ ዘላ። ኢትዮጵያ ሶኒ 1 ሰነ ን547 ባይቶኣዊ ወናብር ምርጫ ከተካይድ ኮይና፣ እቲ ብቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝምራሕ ሰልፊ ብልጽግና ድማ ዝበዝሐ ወናብር ክዕወት ምዃኑ ዳርጋ ፍሉጥ ኮይኑ ከም ዘሎ ተገሊጹ። እዚ ዝኾነሉ ዘሎ ምኽንያት ድማ ብዙሓት ተቓወምቲ ውድባት ኣብዚ ምርጫ ከም ዘይሳተፉ ድሕሪ ምግላጾም፣ ከምኡ እውን ብመንግስቲ እገዳ ዝተገብረሎም ውድባት ዘለዉ ስለ ዝኾነ ምዃኑ ይግለጽ ዘሎ ኮይኑ፣ እቲ ኣብይ ኣሕመድ ዝመርሖ ሰልፊ ብልጽግና ድማ ከምቲ ካብ 2021 ሒዝዎ ዝጸንሐ ልዕሊ 450 ወናብር ክዕወት ከም ዝኽእል እዩ ዝሕበር ዘሎ። ነዚ ናይ ኢትዮጵያ ምርጫ ብዝምልከት ይወጽእ ኣብ ዘሎ ትንታነታት ድማ ነቲ ኣብታ ሃገር ኣብ ዝተፈላለየ ከባቢታት ዘሎ ጎንጺ፣ ከምኡ ድማ ብሰንኪ ጎንጺ ምርጫ ዘይካየደሉ ከባቢታት ብዙሕ ምዃኑ ዝጠቐሰ ኮይኑ፣ ተቓወምቲ ሓይልታት ድማ ዝተዳኸሙ ከምኡ ድማ መንግስቲ ንነዊሕ እዋን ካብ ውድድር ከም ዝወጹ ዝገበሮም ምዃኑ እውን እቲ ጸብጻባት ጠቒሱ እዩ ዘሎ። በዚ ኸኣ ኣብይ ኣሕመድ ደጊሙ ቀዳማይ ሚኒስተር ኢትዮጵያ ኮይኑ ንኽምረጽ ዝለዓለ ተኽእሎ ከም ዘሎን ኣብ ባይቶ ድማ እቲ ንሱ ዝመርሖ ሰልፊ ብልጽግና ዝበዝሐ ወናብር ክጭብጥ ምዃኑ እዩ ዝሕበር ዘሎ። ከም ዝፍለጥ ኣብዚ እዋን ኣብ ኢትዮጵያ ኣብ ክልላት ትግራይ፣ ኣምሓራን ኦሮምያን ከምቲ ዝድለ ርጉእነት ከም ዘየሎ ዝግለጽ ኮይኑ፣ ብፍላይ ድማ ኣብ ክልላት ኣምሓራን ኦሮምያን ኣንጻር መንግስቲ ፈደራል ዝዋግኡ ሓይልታት ኣንጻር ሰራዊት እታ ሃገር ኣብ ውግእ ተጸሚዶም ከም ዘለውን፣ ብዙሕ ንሶም ዝቆጻጸርዎ ከባቢታት ድማ እቲ ኣብኡ ዝነብር ህዝቢ ኣብዚ ምርጫ ድምጹ ክህብ ተኽእሎ ከም ዘይብሉ እዩ ዝግለጽ ዘሎ። ትግራይ ድማ ብሰንኪ ምስ ህወሓት ዘሎ ፖለቲካዊ ወጥሪ ኣብታ ክልል እዚ ምርጫ ክካየድ ከም ዘይኮነ ኣብ ዝሓለፈ ቀረባ መዓልታት ተሓቢሩ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።